ሰላም ቤተሰብ ከመይ ኢኹም ተሓዳድኹም? ሰላም ናይ እግዚአብሔር አምላክ ምስ ኩላትና ይኹን። ከመይ ኢኹም? ከመይ ቀኒኹም? ኣነ ደሕና እግዚአብሔር ይመስገን። እሺ ብዝሓለፈ መዝሙረ ዳዊት ካብ 14 ንያ ነርና ሕዚ ድማ ካብ 15 ንቕፅል ኢና ማለት እዩ። ከም እግዚአብሔር ፍቃድ አምላክ ንቕፅል ኢና። ቅዱስ ፍቃድ ይኹነና አሜን። ለነናዮ ቅዱስ ቃል እግዚአብሔር አምላክ በመንገዱ ይምራሐና፣ ኣብ ልቦና ይፅሓፈልና እግዚአብሔር አምላክ። መዝሙረ ዳዊት መዝሙር 15 ናይ ዳዊት መዝሙር። ኦ ጎይታይ ኣብ ድንኳንኻ ዝሓድር መን እዩ? ኣብቲ ቅዱስ እምባኻ ዝነብር ኸመን እዩ? እቲ ብቕንዕና ዝመላለስ ጽድቂ ዝገብር በልቡ እውን ሓቂ ዝዛረብ ብልሳኑ ዘይጠብር ንመሓዝኡ ክፉእ ዘይገብር ቤተሰቡ እውን ዘይጸርፍ ክፉእ ነገር ኣብ ቅድሚኡ ዝተነዓቐ ነቶም ንእግዚአብሔር ዝፈርሑ ዘኽብር ንብጻይ መሒሉ ዘይጠልም ገንዘቡ በሃራፃ ዘይለቅሕ ኣብ ልዕሊ ንጹህ ግቦ ዘይቕበል እቲ ከምዚ ዝገብር ንዘለዓለም ኣይህወኽን። አሜን። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም አሜን። መዝሙረ ዳዊት መዝሙር 16 ናይ ዳዊት ቅኔ። ኦ አምላኽ ኣባኻ ተኣሚነ ኣለኹ እሞ ሓልወኒ፣ ንእግዚአብሔር ንስኻ ጎይታ ኢኻ በልኩ። ብዘይ ዝኣኻ ሰናይ የብለይን። ኩሉ ፍቓድኻ ኣብ ልዕሊ ምድሪ ኣብ ዘለዉ ቅዱሳንን ክቡራንን እዩ። ናብ ካልኦት ዝፈጥኑ መንከርኦም ብዙሕ እዩ። ኣነ ንናይ ቁርባኖም ደም ኣየፍስስን፣ ስማቶም እውን ብኸናፍረይ ኣይጽውዕን። እግዚአብሔር ክፍሊ ርስተይን ጽዋይን እዩ። ነቲ ዕጻይ እንተጸንዖ ንስኻ ኢኻ፣ ነቲ ዕጻይ እተጽንዖ ንስኻ ኢኻ። ገመድ ኣብ ዝጸበቐ ቦታ ወደቐትለይ፣ ርስተይ እውን ጸበቐትለይ። ነቲ ዝመኸረኒ እግዚአብሔር ባርኾ፣ ብለይቲ እውን ኮላሊተይ ይግስጻኒ። ንእግዚአብሔር ኩሉ ሻዕ ኣብ ቅድመይ ርእዮ ኣለኹ፣ ብየማነይ ስለ ዘሎ ድማ ኣይህወኽን። ስለዚ ልበይ ደስ በሎ፣ አንደበተይ እውን ዕልል በለ። ስጋይ እውን ብተስፋ ተሓድር። ንነፍሰይ ኣብ ሲኦል ኣይተሓድጋን ኢኻ እሞ ቅዱሳንካ እውን ብምብስባስ ክርኢ ኣይተሓድጎን ኢኻ። መንገዲ ህይወት ኣርአኻኒ፣ ምስ ገጽካ ተሓጓስ ኣጽገብካኒ። ኣብ የማንካ እውን ናይ ዘለዓለም ሓጎስ ኣሎ። አሜን። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም። መዝሙረ ዳዊት መዝሙር 17 ናይ ዳዊት ጸሎት። ኦ ጎይታይ ጽድቀይ ስማዕ፣ ንኣብያተይ እውን አድምጥ። ካብ ጠባሪ ከንፈር ዘይኮነ ጸሎተይ እውን ስማዕ። ካብ ጠባሪ ከንፈር ዘይኮነ ጸሎተይ እውን ስማዕ። ፍትሐይ ካብ ገጽካ ይውፃእ፣ ኣዕንትኻ እውን ብቕንዕና ይረኣያ። ብለይቲ ተመልከትካኒ፣ ንልበይ እውን ፈተንካዮ። ፈተንካኒ፣ ኣባይ ዓመፅ ኣይረኸብካለይን። ኣፈይ ስራሕ ሰብ ከይዛረብ ፍቓደ እዩ። ስለ ቃል ከናፍርካ ጭንቂ ዝኾኑ መንገድታት ሓለኹ። ኣእጋረይ ከይናወፃ ኣካይዳይ ብመንገድኻ ኣጽንዕ። ኦ ኣምላኽ ሰሚዕኻኒ ኢኻ እሞ ናባኻ ኣበኹ። እዝንኻ ናባይ ጽን ኣብል፣ ቃለይ እውን ስማዕ። ነቶም ዝኣምኑኻ ካብ ዝቃወሙ ብየማንካ እተድሕኖም፣ እቲ ዘደንቕ ሕያውነትካ ግለጽ። ካብቶም ዘጨንቑኒ ክፉኣት ሰባት፣ ካብቶም ንነፍሰይ ዝኸብዋ ጸላእተይ ከም መርዓት ዓይኒ ሓልወኒ። ኣብ ጽላል ኣኽናፍካ ሰውረኒ። አሜን። ኣምሑቶም ብስብሒ ቋጸሩ፣ ብኣፎም ድማ ትዕቢት ተናገሩ። እዚ እውን ስጉምትና ኸበቡ፣ ኣዕንቶም እውን ናብ ምድሪ ትሕት ኣበሉ። ንሱ ምምንዛዕ ካብ ዝሃርፍ ኣንበሳ፣ ከምቲ ብሕቡእ ዘደንቢ ሽደን ኣንበሳ እዩ። ኦ ጎይታይ ተልዓል፣ ኣቐዲምካ ናብ ታሕቲ ደውርዮ። ንነፍሰይ ካብ ሓጢኣተኛ ብሰይፍኻ ኣድሕና። ኦ ጎይታይ ካብ ሰባት ተስፍኦም ኣሕዛብ ህይወት እዚኣ ጥራሕ ካብ ዝኾነ ሰባት ብኢድኻ ኣድሕነኒ። ካብቶም ዝሰወርካዮ መዝገብካ ከውዶም ኣጽገብካ፣ ደቆም እውን ብዙሓት እዮም። እቲ ዝተረፎም ድማ ንህፃናቶም ይሓድጉ። ኣነ ግና ብጽድቂ ገጽካ ክርኢ እየ፣ ክብርኻ ብምርኣይ ከዓ ክጸግብ እየ። አሜን። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም አሜን።
ስለ ቅዱስ ቃል እግዚአብሔር አምላክ ክብር ምስጋና ይሁን። ወስብሐት ለእግዚአብሔር ወወላዲቱ ድንግል። ሰላም ሰላም ቤተሰብ ከመይ ኢኹም? ደህና ዲኹም? ከኣብዝሓኩም ንበዓል ገና ለበዓል ልደት እሺ መዝሙር ከዘመር እያ ሓቢርና ንዘምር። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃሌሉያ ሃሌሉያ ንሰብክ ወልደ እምዘራ ዳዊት ሃሌሉያ ሃሌሉያ ንሰብክ ወልደ እምዘራ ዳዊት ወተወልደ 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 ሥጋ ሰብ ወተወልደ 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 ሥጋ ሰብ ተሰሰየ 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 ከመ ሕፃናት ከመ ሕፃናት ከመ ሕፃናት ከሰሰየ ከመ ሕፃናት ከመ ሕፃናት ከመ ሕፃናት ትየስየስየ ርእይዎ ኖሎት ርእይዎ ኖሎት ርእይዎ ኖሎት ርእይዎ ኖሎት አጎትዎ አጎትዎ መላእክት አጎትዎ አጎትዎ መላእክት አጎትዎ አጎትዎ መላእክት አጎትዎ አጎትዎ መላእክት አንፈራጹ ሰብአ ሰገል አንፈራጹ ሰብአ ሰገል አንፈራጹ ሰብአ ሰገል አንፈራጹ ሰብአ ሰገል አምሃሆሙ አምፁ መድመና አምሃሆሙ አምፁ መድመና ዮም ፍስሐ ኮነ በእንተ ልደቱ ለክርስቶስ ዮም ፍስሐ ኮነ በእንተ ልደቱ ለክርስቶስ እምቅድስት ድንግል ድንግል ውእቱ ኢየሱስ ክርስቶስ እምቅድስት ድንግል ድንግል ውእቱ ኢየሱስ ክርስቶስ። አሜን አሜን። ስለ መዝሙሩ ንልል እግዚአብሔር ምስጋና ይሁን። ቃለ ሕይወት ይስማዕና፣ ዝማሬ መላእክት ይስማዕና። እግዚአብሔር አምላክ ዝተረፈ ዘመንና በሰላም በፍቅሪ ክንነብር ይፍቀደልና አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላም ቅዱስ ገብርኤል መልአኩ እግዝእትየ ማርያም ሰላም ለኪ ድንግል በኅድናኪ ወድንግል በሥጋኪ እም እግዚአብሔር ጸባኦት ወሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ኦ ማርያም ጸጋ እግዚአብሔር ምስሌኪ ሳአሊ ወጸልዪ ኀበ ፍቁር ወልድኪ ኢየሱስ ክርስቶስ ከመ